ሰላም ዝኸበርኩም ተኸታተልቲ ቀንዴል። እዚ መደብ እዚ ንቅድመ ገምጋም ጸወታ ማንቸስተር ሲቲ ኣንጻር ኣርሰናል ዝተዳለወ ኮይኑ ሰናይ ምክትታል። ሰንበት 5 ሕዳር ሰዓት 3:15 በርሊን ታይም ንጸወታ ማንቸስተር ሲቲ ኣንጻር ኣርሰናል ሒዛትና ዘላ ካላንደር ኮይና፣ ኣሰልጣኒ ኣርሰናል ኣርሰን ቨንገር ከኣ ንሓዊ ብሓዊ ክገጥሞ ምዃኑ ተመባጺዑ ይርከብ። ናብታ ኣብዚ ግዜ እዚ መትሓዚ ተሳኢንዋ ዘሎ ማንቸስተር ሲቲ ተጓዒዛ ተካይዶ ጸወታ ኣርሰናል ከተጥቅዕ ምዃና ብምሕባር፣ ንሓዊ ብሓዊ ክተጥፍኦ ኣብ ትፍትነሉ ዘምጽኦ ሓደገኝነት እናፈለጥና ኢና ክንኣቱ ዝበለ ኣርሰን ቨንገር፣ ፈሪሕና ካብ ንኣምነሉ ዓይነት ስልቲ ኣይንቕየርን ኢና ኣስሚዑ። ማንቸስተር ሲቲ እቲ ኣብዚ ግዜ እዚ ኣብ ዓለምና ዘለዋ ጋንታት ብኣቃውማ ቀዳመይቲ ትስራዕ ኮይና፣ ካብ 16 ጸወታታት ኣብዚ ዓመት እዚ ዘካይድዎ ድሮ 46 ጎላት ኣመዝጊቦም ዘለዉ ኮይኖም፣ ኣብ 10 ጸወታታት ፕሪምየር ሊግ ጥራይ ከኣ 35 ጎላት በጺሖም ይርከቡ። በዚ ዝኸዶ ዘለዉ ከኣ ንኹሉ ኣብ ቅድሚኦም ዝጸንሖም ክብረ ወሰናት ክሰብርዎ እዮም ዝመስሉ ዘለዉ። ሲቲ ኣብ ሓንቲ ጸወታ ኣንጻር ኤቨርተን ጥራይ 1-1 ብምፍላዮም ዘይሰዓሩ ክኾኑ ከለዉ፣ ካልእ ብምሉእ ስዒሮም ዝወጽዎ እዮም። ንሲቲ ብኸመይ ደው ተብሎም ክሳብ ሕጂ ዝተፈልጠ እኳ ተዘይኮነ፣ ኣርሰን ቨንገር ኣብ ዝበሎ ከኣ ናብ ሜድኦም ከይዱ ንኣውቶቡሱ ከም ዘይዕሽጋ እዩ ተዛሪቡ። ኣብ ዝሓለፈ ሚያዝያ ኣብ ፍርቂ ፍጻመ FA ካፕ ኣብ መልሰ መጥቃዕቲ ዘተኮረ ጸወታ ብምኽታል ንማንቸስተር ሲቲ ዝሰዓረት ኣርሰናል፣ ሰንበት እውን ኣብ መጥቃዕቲ ኣድሂባ እምበር ኣብ ተኸላኸልታ ተመርኲሳ ክትበልጻ ከም ዘይትፍትን እዩ ብመሰረት ሓበሬታ ኣርሰን ቨንገር። ጸወታና ክንጻወት ምዃንና ክሕብር ዝፈቱ፣ ንዕበኣሉ ምኽንያት ከኣ ኣይረኣየንን እዩ። ብሓሙስ ኣርሰን ቨንገር ንጋዜጠኛታት ዝሃቦ ቃል እዩ። ቅድሚ ሕጂ ውሕሉል ናይ ምክልኻል ስትራተጂ ተጠቂማ ኣርሰናል ኣብ ኢቲሃድ ጽቡቕ ውጽኢት ዘምጽኣትሉ ብጋዜጠኛታት ምስ ተጠቕሰሉ ከኣ፣ ኣብ ጸወታና ጽቡቕ ምክልኻል እውን ከድልየና እዩ። ግና ኣተኩሮኻ ኣብ ምክልኻል ጥራይ ክኸውን የብሉን። ንኩዕሶ ብግቡእ ተጠቂምና ሓደገኛ ዝኾነ ዕድላት ምፍጣር ከድልየና እዩ። እናሓንሳብ እቲ ዝበለጸ ምክልኻል ምጥቃዕ ስለ ዝኾነ ብምባል ኣብሪሁ። ንሱ ብምቕጻል፣ ኩዕሶ ክትጻወት ተመሪጽካ ዘለዎ ሪስክ ከኣ ኣብ ግምት ምእታው እዩ። ሪስክ ፈሪሕካ ግና ግቡእ ነገር ካብ ምግባር ከተቋርጽ የብልካን ብምባል ንዘለዎ መትከል ኣብሪሁ። ኣርሰናል ኮላሲናች ዝነበሮ ናይ ምንኩም ማህሰይቲ በዲሁ ከርክብ ተስፋ ዝገብሩ ኮይኖም፣ ኣርሰን ቨንገር እውን እቲ ተወላዲ ቦዝኒያ ሄርዘጎቪና ዝኾነ ተኸላኸላይ ንጸወታ ብቑዕ ከም ዝኸውን ሓቢሩ እዩ። ቨንገር ኣብ ጸወታ ኤውሮፓ ሊግ ምስ ሬድ ስታር ቤልግሬድ 0-0 ዝተፈላለዩሉ ንብምሉኣ ወራዲት ጋንታ ከም ዝቐየራ ዝፍለጥ ኮይኑ፣ ቀንዲ ጸለውቲ ተጻወትታ ሳንቼዝ፣ ኦዚል፣ ላካዜትን ከኣ ከም ዝስለፉ ትጽቢት ይግበር። ካብኦም ወጻኢ እቶም ነበራት ስቡራት ሙስታፊ፣ ካዞላ፣ ቻምበርስ፣ ዳኒ ዌልባክን ዴቪድ ኦስፒናን ሕጂ እውን ዝሓወየ ከም ዘይብሎም ክፍለጥ ተኻኢሉ ኣሎ። ብወገን ማንቸስተር ሲቲ ኣከፋፋሊ ኬቨን ዲብሩና ንስካይ ስፖርት ኣብ ዝሃቦ ቃለ መጠይቕ፣ ፔፕ ጓርዲዮላ ኣብዛ ጋንታ ካብ ዝመጽእ ንደሓር ንስልቲ ኣጸዋውታና ስለ ዝቐየሮ ከም ተጻዋታይ ብጣዕሚ እዩ ዘቐለልካ። ኣነ ሕጂ እውን ኮንትራተይ ከመሓይሽ ዝደሊ። ካብ ዝመጽእ ኣትሒዘ ኣባይ ልዑል እምነት እዮም ኣርእዮም። እዚ ዝገብርዎ ዘለዉ ፕሮጀክት ከኣ መሳጢ እዩ። ኣነ ኣብ ዝመጻኹሉ እታ ጋንታ ብዕድመ ደፊኣ ነይራ። ብዙሕ ምስግጋር ብምፍጻም ግና ንኣሽቱ ብምምጻእ ንመጻኢ መሰረት ኣንቢሮም ይርከቡ። ስለዚ ኣነ ኣብዚ ብጣዕሚ ሕጉስ እየ ዘለኹ። ነብሰይ ከኣ ኣብዚ ነዊሕ ከም ትጸንሕ እያ ዝርእያ ክብል ተዛሪቡ። ኣሰልጣኒ ፔፕ ጓርዲዮላ ብወገኑ ኣርሰናል ካብ ዝዓበያ መጋጥምቱ ምዃና ድሕሪ ምሕባር፣ ምስ ኣርሰናል ተካይዶ ጸወታ ከኣ ኩሉ ግዜ ከቢድ ምዃኑ ኣብሪሁ። ብዛዕባ ኣሌክስ ሳንቼስ ተሓቲቱ ኣብ ዝሃቦ ቃል ከኣ፣ ሳንቼስ ተጻዋታይ ኣርሰናል ስለ ዝኾነ ብዛዕባኡ ክዛረብ ዝግብኦ ከኣ ኣሰልጣኒኡ ጥራይ እዩ ኢሉ። ዓቢ ተውህቦ ዘለዎ ተጻዋታይ ስለ ዝኾነ ከኣ ካብ ከውርደልና ዝኽእል ሓደጋ ክንቆጻጸሮ ይግባእ ኢሉ። ንኦዚል ኣመልኪቱ እውን ናእድኡ ዘዝነበ ጓርዲዮላ ብዛዕባ ክእለት ኦዚል ተጠራጢረ ኣይፈልጥን እየ። ኣብ ማድሪድ ከለኹ ዘሳቀየኒ ይዝክሮ እየ። ጋንታ ኣብ ትሰዓረሉ ዕላማ ዝኾኑ እቶም ዓበይቲ ተጻወትቲ እዮም። ናይ ነብስኻ ደጋዊ ኣቃውማ እውን እናሓንሳብ ንማዕከናት ዜና ከደናግር ስለ ዝኽእል ምናልባት ዘየድሊ ሸፈነ ክወሃቦ ሰሚዐ ኣለኹ ኢሉ። ከም ኣርሰናል ከይተሰዓርኩም ዓመት ክትውድእዋ ትሓስቡ ዲኹም? ኢንቪዚብል ናይ ኣርሰናል ክትመዓራረይዎ ትሓስቡ ዶ ምስ ተባሃለ ኸኣ፣ ኣነ ንቨንገር እዛ ክብረ ወሰን እዚኣ ንዓኻን ነታ በርቃዊት ጋንታኻን ጥራይ እያ ትግባእ ክብሎ ምደለኹ። ስለዚ ጽባሕ ኢና ክንስዕሮ ንደሊ እምበር ብዛዕባ ናይ ዓመትሲ ሕልምና ኣይኮነን ኢሉ። ብዛዕባ መስበርቲ ዝምልከት ሓድሽ ናይ መስበርቲ ስክፍታ ዘይብሎም ኮይኖም፣ ካምፓኒ እቲ ነዊሕ ተሰይሩ ዝጸንሐ ምዃኑ ዝዝከር ኮይኑ፣ ድሕሪ ክልተ ሰሙን ኣቢሉ ናብ ልምምድ ከም ዝምለስ ሓቢሩ። ቤንጃሚን መንዲ ኸኣ ንነዊሕ ዘጽንሖ መስበርቲ ከም ዘለዎ ዝፍለጥ እዩ። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ መደብ እዚ ነይሩ። ሰላም።